ሰላም ሰላም ክቡራት ተመልከተይ ከመይ ኣለኹም? ኣነ ሰላም እየ ኣምላኽ ይመስገን። ዘለኹሞ ሰላም ጤና ይምነየልኩም። ሓደሽቲ ዝኾንኩም ላይክ ሰብስክራይብ ጌርኩም እተዩ ነባራት ድማ ዝፀወትለይ ሞራል ትብዓት እግዚኣብሔር የኽብረለይ ክብረት ተዓደሉ ኣሕዋተይ ማረይ እና ሎማዓንቲ ናብ ሱፐር ማርኬት እየ ወስደኩም ናብ ቤት ኣስቤዛ ገለ ክንገዝእ ከይና እግረ መንገዲ እየ ቪድዮ ዝቐርፅ ዘለኹ ኣሕዋተይ ማረይ እና ዝገርመኒ ኣነስ ኣብዚ ሱፐር ማርኬት እዚ ዘየለ ነገር የለ ማለት እዩ። ማለት እዩ ኩሉ በቃ ዝብላዕ ነገር ግዚያዊ ዝተጨረሸ ማለት እዩ። ተደልዩ ኣብ ፍሪጅ ዝቕመጥ ድዩስ ኣብ ፍሪዘር ዝቕመጥ ድዩስ ኩሉ ዝተጨረሸ መጨረሻ ምግቢ እዩ ኣብዚ ዘሎ እና ናይዚ ሱፐር ማርኬት እዚ ክገርመኩም ዓመይሲ ወዲ ሓወባ እዩ ማለት እዩ። እንዳ ወዲ ሓወባ እዩ እዚ ሱፐር ማርኬት እዚ ናይዚ ሂወት ታሪክ ክነግረኩም ንእሽተን መጀመርታ ድኻ እዩ ነይሩ። መቸም ድኻ እኳ ይበሃል ዓይኒ ወርቂ ሒዝካስ ድኻ ይበሃል ብዝነበረ እምበር ምንም ኣይነበሮም ማለት እዩ። ትምህርቲ እኳሲ 10ይ ክፍሊ ምስ በፅሐ መምሃሪ ምስ ሰኣነ ኣቋሪፅዎ ትምህርቱ ማለት እዩ። ካብኡ ምስ ኣቋረፆ በዓሉ በቃ ዝተወሰነ ባኒ ምሻጥ ጀሚሩ ማለት እዩ። ከምዚ ዝሪአኩም ዘለኹ ናይ ሃምበርገር ዝናዚ ባኒ ዘሎ ምሻጥ ጀሚሩ ባዕሉ ብንእሽተን ማሽን ገዚአ ባዕሉ ምሻጥ ጀሚሩ ንስና ምስ ንእሽተን ሓው ማለት እዩ። ድሓር ምታል ክጅምሩ ከለኹ ምስ ተወሰነ ቅርሺ እዮም ጀሚሮም ሰብ ኣለቃሕና ኢሎሞ ከሊኦሞም ማለት እዩ። ዋላ እቶም ቤተሰቦም ሲ ንእሽተን ስራሕ ክንጅምር ሲ ኣለቅሕና ተረፉ ኣይ ስኻትኩም ድኻታት መዓዝ ክትመልሱልና ኢኹም ኣይ ስኻትኩም ድኻታት ንባዕልኩም ኮይንኩምስ ገንዘብ ኣቕሓ ዓም ክትመልሱ ኢሎም ብዙሕ ሰብ የጋፍዐና ነይሩ። ካብኡ በቃ ፀገም የብሉ ኣነሲ እግዚኣብሔር ፈጣሪ ተበረኻለይ ስታይ ይፍለጥ ንእሽተን ናይ ባዕለይ ስራሕ ዘይሰርሕ ኢሉ ብዝተወሰነ ቅርሺ ናሰርሑ ማለት እዩ። ምስ ሓው ተሓው ሓደ ንእሽተን ምዕባይ ምንኣስ እዮም። እቲ ንእሽተን ይሸውጥ እቲ ዓብዩ ድማ ይስንክት ማለት እዩ። ነዚኣቶም ሂወት ታሪክ ብትክክል መቸም ዓረብ ዓድና እኳ እዮም ሃፍታማት ገለ ገለ ንኽትደፍሮም እውን የሰክፈካ የሕፍረካ ንኽትዛረቡ ምሳቶም እውን ብዙሕ ናይ ልቦም ኣየውግዑኻ ማለት እዩ። ግን ኣነ ዝገርመኒ ናይዚ ዓዲ ሰብ እንታይ ኣብ ካልእ ሃገር ከምኡ ድዩ ከይፈልጥ ግን ኣብዚ ቤሩ በቃ ዋላቱ መርያምን ዋላቱ ፕረዚደንት ላዕሊ ልዑል ስልጣን ዘለዎ ገለ ዘለዎ ሲ ተሃቲትካየሲ ዘየጋፍዐካ ማለት እዩ። ኩሉ በቃ የውግዑኻ ማለት እዩ። እና ናይዚ ድሓር ምንም ዘይብሉ ማለት እዩ። ንእሽተን ሓዊ ይሸውጥ እቲ ደሞ ይስንክት ማለት እዩ። ብባኒ ማለት እዩ ከሪኡ ብባኒ ባኒ በቃ ዘን ናይ ሃምበርገር ባኒ እና ዝደረቕ ባኒ ከምዚ ናይ ዓድና ዘሎ ነዊሕ ነዊሕ ዝመስል ባኒ ማለት እዩ። ከሪአኩም ሕዚ ቪድዮ ቀሪፀዮ ኣለኹ ብኡ ጀሚሮም ካብኡ ኣብ ዓመት በቃ ንእሽተን ዕብይ ኢሎም ኣብ ዓመቶም ማለት እዩ። ዓመት ብዝሰርሑስ ንእሽተን ዕብዮም ዕብይ ዝበለት ማሽን ገዚኦም ማለት እዩ። ካብታ ማሽን እታ ማሽን ደሞ በዓሉ ተዓብይ ይስንክት እቲ ደሞ ይሸውጥ ማለት እዩ። ከምኡ እናበሉ ኣብ ካልኣይ ዓመቶም ክልተ ሰራሕተኛ ኣትዮም ማለት እዩ። እቲ ሓደ ናይ ሕሳብ ገንዘብ ኮይኑ እዚ ንእሽተን ሓው ማለት እዩ። እዚ ዓብዩ ደሞ ተቆፃፃራይ ማለት እዩ። ሸዋጣይ በቃ ባዕሉ ይሸይጥ እዚ እቲ ይሸይጥ ደሞ ናይ ሕሳብ ወስታይ ኮይኖም ማለት እዩ። ካብኡ ክልተ ሰራሕተኛ እቶም ክልተ ሰራሕተኛ ድማ ናይ ስንከቱ ዝብክስታይ ደሞ እዚ ሱፐር ማርኬት ደሞ ንእሽተን እናዓበየ ይኸይዱ ማለት እዩ። ከምዚ ሕዚ ኣይኮነን ክብለካ ከለኹ ከምዚ ንሕዚ ትሪእዎ ዘለኹም ዝደለኻዮ መሪፅካ ዝደለኻዮ ከይድካ ናብ ትኸፍለሉ ቦታ ኣይኮነን ነይሩ ሻው ማለት እዩ። ባዕልኹም ከምዚ በቃ ቀደም ስለ ዝኾነ እዚ ዕድመ እዚ 20 ዓመት ገይሩኒ እዚ ስታይ ማለት ካብ ጅምሮስ ቅድሚ 20 ዓመት እዩ እዚ ሕዚ ማዕቢሉ እዩ ሓቂ ዘረባ ከይድካ ናብ ተዓሽሙ ዝደለኻዮ መሪፅካ ከይድካስ ናብ ዝኽፈሎ ቦታ ባዕልኻ ኢኻ ትኸፍሎ ማለት እዩ። ኣብቲ ግን ከምኡ ኣይኮነን ነይሩ ማለት እዩ። ካብኡ ኣብ ካልኣይ ዓመቶም ክልተ ሰራሕተኛ ገይሮም ንእሽተን ደሞ ዕብይ ኢሎም ማለት እዩ። ኣብ ሳልሳይ ደሞ ካብቲ ዘለዎስ ብንእሽተን እዮም ዓብዮም ድሓር ሕዚ ምስ ዓበዩ ኩሎም እዞም ኣለቁሕና ዝብልዎም ነበሩ እዞም ድኻታት እዮም ኢሎም ሰብ ዘጋፍዕዎም ዝነበሩ ሕዚ እባ ሰብ ኮይንኩም ሕዚ ዓብይኩም ከምዚ እኮ ይመስለና ነይሩ ከምዚ ኢልኩም ክትልወጡ ኣይመስለናን ነይሩ
ኢሎም ናብ ምባል ተጀሚሮም ማለት እዩ። ናብ ክቀራረብዎም ምስኣቶም ክብሉ ሕዚ ገንዘብ ተደሊኹም በቃ ሕዚ ክነድቅሐኩም ፀገም የብልኩም ኢሎም ናብ ምባል ጀሚሮም ማለት እዩ። ናብ ምቅራቦም ንዓዓቶም ማለት እዩ። ኣይ ሕዚ ደኣ እሞ ቀደም ኣፍታ ሽግርና ከም ኮነት እምበር ሕዚ ዓርስና ኸኢልና ሕዚ ኣይንደሊ ኢሎም እዞም ሰባት ተሓረዩ ከምኡ ናበሉ ከምኡ ናበሉ ኣብ 5ይ ዓመቶም ኖርማል ሱፐር ማርኬት ኮይኑ ማለት እዩ። ትሪእዎ ዘለኹም ኩሉ እዚ ሱፐር ማርኬት ኣብ ድሕሪ 5 ዓመት እዮም ኣውፅዮሞ ማለት እዩ። እዚ ኩሉ ከምዚ ኢልኩም ክትሪእዎ ከለኹም ከ ኣብዚ ዘየለ ምግብሲ የለይ ብትኽክል ሪእዎ ብመጀመርታ ንጀመርዎ ዘን ባንታት እዚኣተን እየን ማለት እዩ። ዘን ብዝኒዋ ክዛረብ ከለሲ እዚአን እየን ጀሚሮም ብዚኦም ጀሚሮም ማለት እዩ። ዘን ብዝኒዋ ተወሰና ብዓኣተን እየን ጀሚሮም ሕዚ ክትሪእዎ ከለኹም በስመ ኣብ ዒስራ ሱፐር ማርኬት ከምዚሲ ኣብ 20 ቦታ እኒኦም ከፊቶም ማለት እዩ። 20 ሱፐር ማርኬት ሕሰብዎሞ እዚ ኩሉ ከምዚ እዚ እኳ ዝተወሰነ እየ ኢሉ ሰብ ክትቆርፆ ከለካ ቪድዮ ስለ ዝጥምተካ ታእያ ገለገለ ኢለን ተሰኪፈ እየ ንእሽተን እናሓበአን ቆርፆ ዘለኹ እምበር ኣብዚ ሲ ዘየለ የለይ ሙሉእ በቃ ዝብላዕ ነገር ማለት እዩ። ከምዚ ሳሙና ገለታት የለይ ግን ዝብላዕ ምግቢ ግዝያዊ ብደረቕ ድዩስ ብቁሪ ድዩ ከምዚ ብዝሓለ ድዩስ ብክስታይ ኣብዚ ዘየለ ምግብሲ የለይ ማለት እዩ። ብትኽክል ግርም ኢሉ በቃ ሲ ከመይ ኢልኩም ኢኹም ሃፍቲምኩም ገለ ኢለዮሲ ከምዚ ኢና ኢና ሃፍቲምና መጀመርታ ተኸታቲና ነይርና ትምህርቲ ዋላ ትምህርቲ ሲ መምሃሪ ሲአስ ኣቋሪፀዮ 10ይ ክፍሊ ኣቋሪፀዮ ድሓር ግን ባዕለይ ምስ ሰራሕኹ ምስ ጠንከርኩ ድሕሪ 5 ዓመት ካልኣይ 10ይ ክፍሊ ጀሚረ ተኣሽሙ ዩኒቨርሲቲ ወዲአ ሕዚ ማስተር ወዲአ ማለት እዩ። ድሕሪ ምፍታሙ ናብ ትምህርቲ ኣትዩ ሕዚ ስርሑ ትምህርቲ ወዲኡ ኣብ ፅቡቅ ደረጃ እኒኦ ማለት እዩ። ፅቡቅ ደረጃ ክለኩም ሲ እንታይ ምክለኩም በቃ ዝተጠላብነት ኣብዚ ከተማ እዚ ማለት እዩ። እዚ ዓዲ እዚ ክልተ ሱፐር ማርኬት እዮም ነይሮም ከምዚ ናይ ምግቢ ዘለዎ ማለት እዩ። ኩሉ ዘማልአ ፅፎቱ ዘለዎ ክልተ እዮም ነይሮም ሉዱልና ሞል ይብልዎም ማለት እዩ። ሉዱልና ሞል እዮም ዝብልዎም ክልቲኦም ዝሞል ቀዳማይ እዚ ሉዱል ደሞ ካልኣይ ኮይኖም ማለት እዩ። በቃ ኣብዚ ሲ ብትኽክል በቃ መኻይን እዮም ሒዘን ጠጠው ዝብላ ሰብ ደሞ ተራ የብሉ እዚ ንእሽተን እዩ ንእሽተን ዝሰሃለ ሱፐር ማርኬት እዩ ማለት እዩ። እቲ ዓብይ ሱፐር ማርኬት ግን በቃ ተራ መሕለፈይ ይርከቦይ ማለት እዩ። ረይዎ እዚ ኩሉ በቃ ዘማልአ ኩሉ እዚ ኩሉ ዘየለስ የለ ኬክ ድዩስ ወላቱ ኣይስክሪም ድዩስ እዞም ለስላሳታት ድዮም ጁሳት ድዩ ኩሉ ኩሉ እዚ ሳንድዊች ዝተሰርሐ ድዩስ ወይ ከዓ ከምዚ ሓቀይ ምግቢ ደሞ ተሰሪሑ ከምዚ ስጋታት ገለ ኣተኪስካ ዝብላዕ ምግቢ እዩ ማለት እዩ። እዚ ዘይስራሕ የለይ ደሞ እቲ ምግቢ ክጥዕም እዩ ደስ ክብለካ ብትኽክል ደስ ክብለካ እና እዚ ክስታይ ተምፂ ማለት እየ ናብዚ ናብ በዓልትና ክንኣቲ ኣሕዋተይ ማዓረ ኣብ ትሕቲ ፈጣሪ ማለት እዩ። ኣብ ትሕቲ ፈጣሪ ስራሕ ዘይምግፋእ ማለት እዩ። ስራሕስ ዘይምግፋእ ግድን ብብዙሕ ክንምኩር የብልና ኣነ ከም ባዕለይ ሓቂ ዘረባ ይሃልወኒ ብብዙሕ ሚልዮናት ኣውፅየ ወይ ከዓ 600 700 ሽሕ ኣውፅየ ሲ ስራሕ ክምኩር ሲ ብስሩ ድሌት እውን የብለይ ሓሳብ እውን የብለይ ማለት እዩ። ሓደ ብክንዲዚኣት ኣብዚ ሒና ተወፂና ክንከስር እውን ንኽእል ክንከስብ እውን ንኽእል ማለት እዩ። እና ኣብቲ ክስራን ክንኣቱ ከለና ብክንዲዚ ቅርሺ ኣውፂና ሓደ ብዙሕ ተኣሽሙ ኣይኮነን ማለት እዩ። ንባሳጨና ከስብና ድማ 600 1 ሚልዮን ቀልጢፍና ክንመልሶ ኣይንኽእልን ተወሰነ ተጀሚርና ግን ከስብናን ክሳራናን ፈሊጥና ወዲያው ካሊእ ስራሕ ክንቅይር ንኽእል ኢና ማለት እዩ። እና ኣሕዋተይ ማዕረ ኣነ ዝሪኦ ዝዓዲ እዚ ተጠላብነት ዘለዎ ኣብ ህግነት ዘለዎም ምግብታት ከምዚኣቶም ዝበሉ እዮም ማለት እዩ። ከምዚኣት ዝበለ ምግቢ በቃ ኩሉ ንኸይድካ ሲ እዚ ተጠላብነት በቃ ግዝያዊ ዝብላዕስ ብጣዕሚ ተጠላብነት ዘለዎ ምግቢ እዩ እዚ ዘሎ ስታይ እዩ ማለት እዩ። እና ኣብዚ ከምዚ ዓድና ኣብዚ ማዕቢሉ ሰላም ኮይኑ ፈጣሪ ከምዚ ኩናት ወረ ኩናት ግዛዕ ምፅዓት ኣጥፊኡ ሰላም ገይሩስ ዓድና እውን ከምዚ ጌርና ክንሰርሕ ይግበሮ ፈጣሪ እየ ዝብል ኣሕዋተይ ማዕረይ እና ደስ ክብለካ ርእይዎ እዚ ኣብዚ እኒአ ኬክ እዩ እዚ ኣብዚ ኣይስክሪም እዩ እኒኦ ከም ኬክ ተሰሪሑ ማለት እዩ። በረድ ኮይኑ እዩ ንእሽተን ከምዚ ሽፈን ኢሉ እኒኦ እምበር ኣብዚ ደሞ ብደረቕ ተሰርሑ እዮም ከምዚ ዶናት ብስኩቲ ሸኮላ ገለን ተሰርሑ እዮም እኒኦ እዚ ኣብዚ ደረቕ ብደረቕ ከም ቅጫ ዓይነት ተሰርሑ እዮም እዚኣቶም ማለት እዩ። ድሮም ቶስት ዝብልዎ እዚ እዩ ቶስት ዝበሃል
እዚ ፖፕላይት ዝብልዎም ከምዚ ደረቕ ቅጫ ተሰርሐ እዩ እዚ። ኣብዚ ደሞ ከም ፒዛ ዝዓተር ክበ ገለ ዝበሃል መቸም ኩሉ ዓዲ ከምዚ ድዮ ኣሎ እንድዒ ርእይዎ ኣብዚ ላሕሚ ኣጂነ ኩሉ ዘማልአ እዩ ዝኒኦ ማለት እዩ። ኣብዚ ተራ በዚሕና እየ ከፍ ኢለ ስኢለ ቪድዮ እናቀረፅኩ ነይረ ሰብ በቃ መሕለፊ ሲኢና ማለት እዩ። ክንደይ ናይ ተጠላብነት ከም ዘሎ ብጣዕሚ እዩ ዝገርመካ ማለት እዩ። ረእይዎ እቲ ሰብ ዝኒኦ በቃ ተራ ሒዝና ኢና እኒአና ንሕና ሕዚ ገና ነይበፅሐና ማለት እዩ። ኣብዚ ክበ ዝብልዎ ዘሎ ፒዛ እኒኦ እዚ እንታይ እዩ ዝበሃል ሳምቡሳ ስፈኔስቲ ዝበሃል እኒኦ እሱ እውን እኒኦ ኩሉ ኣብዚ የለይ ማለት እዩ። ኣብዚ ከዓ ሳንድዊች እኒኦ ማለት እዩ ፍሪጅ እዮም እኒኦ ሳንድዊች እኒኦ ኩሉ ዘማልአ ጁስ እኒኦ እዚ ፍሩት ዝብልዎ ደሞ ካብ ፍሩት ኩሉ ተቃሚሙ ዝስራሕ ድማ ርእይዎ ፍሩት እኒኦ ተኸቲፉ ተቐሪቡ ማለት እዩ። ኣብዚ ጀለው ቅድም ኢለ እኳ ሰሪሐ ኣለኹ ጀለው ዝብል እኒኦ እዚ ርእይዎ ብዓይነቶም ጀለዋት እኒኦ እዚ ኣብዛ ቆልዓ ከምዚ ዝበለ ጀለው ስርሕለይ ንምንታይ እዩ ትሰርሕለይ እያ ትብለኒ ኣላ ከመይ ኢለ ክሰርሐልኪ ይብላ ኣለኹ። እዚ ቀይሕ እዚ ማለት እዩ ካብ ፍረ ዝተሰርሐ ወይ ከዓ ስትሮበሪ ዝተሰርሐ ክትሰርሕለይ ትብለኒ ኣላ። ርእይዋ ኢዳ ወጥወጥ ተብል ኣብዚኣ ማይ እኒኦ ለስላሳ ጁስ ኩሉ ዘማልአ እዩ እዚ ከዓ እኒኦ ማለት እዩ። ርእይዎ ደስ ክብለካ ዝገርመን ደሞስ ብዙሕ በቃ ርካሽ ክባር ዘይኮነ ማለት እዩ መጠነኛ በቃ መጠነኛ ዝኾነ ዕዳጋ እዩ ኩሉ ዘማልአ ደሞ እዩ ማለት እዩ። እዩ ኣብዚ ደሞ ከምዚ ብኬክ ተሰርሑ እዮም። እዚ ስጋ እዮም ኩሎም ብስጋታት እዮም ብቻ እዚ ስጋ ተሰንኪቱ ዝወድእ ኮይኑ ኣተኲስካ ንምብላዕ ብቻ እዩ ማለት እዩ። ምንም ተኣሽሙ ዝቐብሎ የብላይ ኣተኲስካ ምብላዕ እዩ። ከምዞም ክበ ኑድል ፋሪታ ከምታት ዝበሉ እዮም እዚኦም ኩሎም በቃ በሲሎምስ ኣብሲልካ ንምብላዕ ብቻ እዩ ማለት እዩ። ኣብዚ ኣርእየኩም ነይረ እየ ኩሉ ከምዚ ብስኩቲ ገለ እኒኦ ኩሎም ብደረቓት እዮም ዝተሰርሑ እና